ገያሺት ልቢ፣ ተኸታታሊት ልብ ወለድ ዛንታ። ደራሲ ቢንያም ፍስሃጽዮን። ተራኺ ተስፊት ገብረሚካኤል። መበል 44 ክፋል። እንተ ተረዳዳእና እዩ ዝሓይሽ፣ ብህድኣት ሓበራ። ኣቐዲምካ ግና እንታይ ኢና ክንረዳዳእ ክትብል ጸኒሕካ? ኣንታ ሓፍትና፣ ምትዕጽጻፍ ባፍለጢ፣ ደራስን ፖለቲከኛን ክኸውን ከም ዝኽእል ስለምንታይ ዝዝንግዒ? እንታይ ደኣ ክብል ትደልይኒ ኣለኺ? ኣነ እኳ ውሩይ ጸሓፊ እየ። ኣብ ልዕለይ ዝውረ ይኽፋእ ይጸብቕ ወረታት ድማ 100 ካብ 100 ሓቂ እዩ ዝውሰድ። እሞ ዘይሓቂ ከም ሓቂ ከይውሰድ ድዩ ኣሰኪፍካ ወይስ እታ ሓቂ ኣብ ኩሉ ከይበጽሕ? ብዘይ ወዓሎ ዝጭነቕ ሰብ እንተሎ ጥዑይ ኣይኮነን። እስከ ሓደ ሕቶ ክሓተካ። ምሕታት ክትፈትዊ? ተግባርካ ንሆ እንተፈሊጥዎ እንታይ ክስምዖ እዩ? ከይፈቐደላ ሕቶኣ ኣቕረበት። ኮነ ኢልኪ ከተባእስና ተበጊስኪ እንተሊኺ፣ ካብ ኣሕዋት ምዃን ናብ ከቢድ ጽልኢ ክንሰጋገር ምዃንና ፍለጢ። ምስ ድላየይ ክላለ መሰል ኣለኒ። ንዓኺ ዝምልከት ድማ ኣይኮነን። ኣነጸረላ። ክፈልጥ ስለ ዝኽእልሲ ተጠንቀቕ። ጎቦ ጎቦ በለት። ካርመል ዓርከይ ምዃንካ ፈሊጣ ስለ ዘላ ኢድካን እግርኻን ኣክብ። ኖህ እውን ኣፍቃሪቱ ካብ በላዒ ክከላኸል ዝኽእሎ ክገብር ምዃኑ ፍለጥ። ኣብ መንጎ እዞም ክልተ ተቐርቂሩ ዝጠፍእ ብዘይካ እስራኤል ካልእ ክህሉ ኣይኮነን። ስለዚ ካብ ሕጂ እንተ ሓሰብካሉ ይሓይሽ። ዋ፣ ንምዃኑ እንታይ ኢኺ ትደልዪ ዘለኺ ሎይስ? ካብ ልበይ ይዛረብ ስለ ዘለኹ እታ ሓቂ ከይሓባባእኪ ንገርኒ። ግልጺ ክኸውን ፈተነ። ዋላ ሓንቲ ይደልን እየ። እቲ ካባኻ ዝደልዮ ቀደም ከሲረዮ ስለ ዝኾንኩ ብዛዕባኡ ይትሰከፍ። ሕጂ እቲ ንስኻ ካባይ ትደልዮ ጥራይ ሓብረኒ። ኣነ ብዘይካ ሰላም ካልእ ዝደልዮ የብለይን። ሕራይ ወዲእና። ብድድ ኢላ ወጸት። እስራኤል ብእፎይታ ዓሚቑ ዝተንፈሰ። እቲ ዕምቆት ዝነበሮ ምስትንፋስ ግና መስተርሆት ኣይፈጠረሉን። እስራኤልን ኖህን ኣማስይኡ ኣብ ከተማ ተቋጺሮም ስለ ዝነበሩ ናብ ቦታ ቆጸራ ክብገሱ ኣብ ምድላው ነበሩ። እስራኤል ነቲ ናይ ርክብ ኣጋጣሚ ከም ሓያል ኣስሓይታ ፈሪሕዎ ነበረ። ገጽ ኖህ ሓጢኣት ከም ዘናዝዝ ቀሺ ገይሩ ይግምቶ ብምንባሩ ከመይ ኢሉ ሰላም ከም ዝብሎ ይፈልጥ ኣይነበረን። ጸሓፈለይ ክብል ዶ ቆጺሩኒ ኸውን? ሓተተ ንነብሱ። ኣቐዲሞም እቲ ዘራኽቦም ጉዳይ ካብኡ ዝሓልፍ ኣይነበረን። ኣብቲ ኣጋጣሚ ግና ተቐይሩ ከይከውን እስራኤል ስግኣት ኣለዎ። እዛ ሰራም ሎይስ እንተነጊራቶ መቸም ናይ ህይወት ሕቶ እዩ ክኸውን። ፈከረ ኣብ ጥራይ ጎልጎል። እስራኤል ኣካይድኡ ምስ ስምዒቱ ዝተሳነየ ክመስል ሃንደፍ ሃንደፍ እናበለ ናብ ቦታ ቆጸራ ተበገሰ። ሎሚ ዓመት ኣብ ከቢድ ጉዳይ ኣትየ። እዛ ጓል ክፈልጣ ኣይነበረንን። ከምዚኣተን ዝኣመሰላ ህላውነትካ ዝፈታተና ኣዋልድ ድማ ሓንሳብ እንተፈሊጥካየን ክትገድፈን ዝከኣል ኣይኮነን። ኣምላኽ ኣይሓገዘንን። ናይ ሰይጣን ስራሕ እንተኾይኑ ድማ ኣይፈልጥን። በዚ ይኹን በቲ ኣብ ዘጥሕለኒ ባሕሪ ክሕምብስ ኣትየ ከም ዘለኹ ፈሊጠ ኣለኹ። እስራኤል ኣብ ቦታ ቆጸራ በጺሑ ቅድሚ ምእታዉ ነብሱ ከረጋግእ ደው በለ። ልቡ ከም ተራጋሒ ህጻን ኣፍ ልቡ ትሽንድሖ፣ ኣተነፋፍስኡ እውን ናይ ጥዑይ ሰብ ኣይነበረን። ከርሱ ስክፍታ ድዩ ፍርሒ ብዘይፈልጦ ስምዒት ዝተጀልሐ ኮይኑ ይስምዖ ነበረ። ናብ ኲናት እምበር ናብ ተራ ቆጸራ ዝኸይድ ይመስል ኣይነበረን። መርኣዪ ጭንቀቱ የማነ ጸጋሙ ቀልባዕባዕ ይብል ነበረ። እታ ብርእሰ ተኣማንነታ ዘድንቓ ነብሱ ኣብቲ ኣጋጣሚ ሰብ ኣራዊት ኮይኑ ተሰሚዕዋ ንዘዝረኣየቶ ትጸልእ ነበረት። እስራኤል ንነብሱ ከም ናብ መልኣኽ ዝቐርብ ጋኔን እናሓሰበ ናብ ዝተቋጸረሉ ካፈ ኣተወ። ኖህ ኣብ ቦታ ቆጸራ ኣይጸንሖን። ተመስገን ኣምላኬ፣ ኣድመጸ ዘይምምጽኡ እናሓጎሶ። መመኽኔታ እንተረኺቡ ኣብ ግዜኡ ኣይተረኽበን ብምባል ንቤቱ ግልብጥ ክብል ሓሳብ ነበሮ። ሰዓቱ ምስ ተዓዘበ ግና ከም ዝሓሰቦ ከም ዘይኮነሉ ሓበረቶ። ናይ ቆጸራ ሰዓት 5 ደቓይቕ ተሪፍዎ ከም ዘሎ ምስ ኣረጋገጸ ቅስሙ ተሰብረ። ክመጽእ የብሉን። ከናፍሩ ብኣስናኑ ነኺሱ ኣድመጸ። መበገሲኡ ዘይፈለጦ ሕርቃን ንስምዒቱ ገዚኡ ክሕንሕን ይደፋፍኦ ነበረ። ብዘይካ ሎይስ መን በዲሉኒ ሎም ዘበን? ቀናእ ወቀናእ ተጻረፈ። ድሕሪ ሕጂ ክትረኽበኒ ማለት ዘበት እዩ። ሓንሓነ። እስራኤል መቐመጢ ሒዙ ኮፍ ከይበለዩ ብሓሳብ ዝናወጽ ዝነበረ። ኣብ ኣእምሮኡ ዝመላለሱ ዝነበሩ ናይ ጽልኢ ስምዒታት ብህድኣት ክሓስብ ኣየፍቀድሉን። በዚኣ ቦታ ኣላትካ። ዓንዘር ክብል ዝረኣየቶ ኣሳሳይት ዝቕመጠሉ ቦታ ሓበረቶ። ሻሂ ኣምጽለይ። ቅልጡፍ ትእዛዝ ኣቕረበ። ኮፍ ክብልን ንተስፍኡ ዝሩኽምሽ ምርኢት ኣማዕድዩ ክርእን ሓደ ኾነ። ኖህ ንእስራኤል ምስ ረኣየ ከንፈሩ ንክምስታ ጋሊሁ ናብቲ ዝተቐመጠሉ ቦታ ኣምርሐ። እዚ ርጉም መጺኡ። ዝበለ እስራኤል ኣብ ልቡ ከቢድ ጽልኢ ክዝራእን ቦቒሉ ከጉላዕልዕን ተፈለጦ። ኣብ ልዕሊ ኖህ ዝነበሮ ናይ ድንጋጸ ስምዒት ንእለት ተቐይሩ ከም ጨካን ኣራዊት ክጎብጦ ተመነየ። ቁሩብ ከይሓፍር እንድዩ። እዚ ለማኒ ዝመስል እዝስ ንካርመል ክምንያ? ነቲ ከም ጽርዱ ዝረኣዮ ኖህ እናጠመተ ብልቡ ተጻረፈ። ከመይ ቀኒኻ እስራኤል? እቲ ምንም ዘይፈለጠን ከም ቀደሙ ዝነበረ ኖህ ክብሪ ብዘለዎ ኣገባብ ሰላምታ ኣቕሪቡ ተቐመጠ። እንታይ ደኣ ደሓን ዲኺ? ሜራብ ነታ ቀው ኢላ ትምልከታ ዝነበረት ሓፍታ ሓተተታ። ኣጠማምታ ካርመል ዝተፈለየ ስለ ዝኾና ስግኣት ይስምዓ ነበረ። ንዮዲት ካብ ስራሕ ሰጒገያ። ኣሕጺራ መለሰት ካርመል። ስለዚ ክሳብ ሓዳስ ሰራሕተኛ ንረክብ ኣብ ስራሕ ክትሕግዝኒ ኢኺ። ንሓብታ ውሳኔ ኣፍለጠታ። እንታይ እዩ ጸገም? ጸገም ደኣ መሊኡ። እናፈለጥኪ ትሓትኒ? እንታይ መሊኡ ማለት? ኣነ ዝፈልጦ እንታይ ኣለኒ? እንተፈለጥኩ እውን ማዕረ ካብ ስራሕ ዘስጉግ ገይረ ኣይሓሰብክዎን። እንታይ ኣጠፋፍያ ድያ? ምጥፍፋእ ይሓይሽ። ካብኡ ዝገድድ እምበር። ነዊሕ ስለ ዝኾነ ግና ንሕጂ ይጽንሓልና። ጥራይ ዝበልኩኺ ግበሪ። ሰናይት በይና ስለ ዝኾነት ሓደራኺ። ንሳ እውን ምውጻእ ኣይተርፍን እንድዩ፣ ንግዚኡ ግና ኣይነግራን እየ። እዘን ክልተ ኣዋልድ እዚኤን ኣብ ስራሕና ነዊሕ ስለ ዝገበራ ጸጊበን እየን። እዋ። ተገረመት ሓብታ። ካርመል ኣብ ከምኡ ስምዒት ኣትያ ሪኣታ ኣይትፈልጥን እያ። እንታይ ክንድዚ ዘነድረኪ ዘሎ ካርመል? ነዲረ ድየ? ኣይነደርኩን። ኣእኪለን ስለ ዝኾና ግና እንታይ ክገብረን? ኣመኻነየት። እሞ ናይ ስራሕ መርከቢ ዕድል ከይሃብኪ ዲኺ ተባርርየን? እታ ርህርህቲ ካርመል ናበይ እያ ትጠፍእ ዘላ? ከምዚ ንፈልጠኪ ኣይነበርናን። ዘለወን የብለንን ትብልየን ከም ዘይነበርኪ? ድኻታት ኣይኮናን እዚኣተን፣ ሎቕማጻት ጥራይ እየን። እስራኤል ኣብ ቅድሚኡ ዝተቐመጠ ኖህ ሓያል ጸቕጢ ስለ ዝፈጠረሉ ዓቕሉ ከጽብብ ተራእየ። ኖህ ካብ ሰላምታ ወጻኢ ተወሳኺ ዘረባ ክዛረብ ኣይተሰምዐን። እስራኤል ዕላል ክኸፍት እሞ መእተዊ ዘረባ ረኺቡ ክቕጽል እዩ ዝሓስብ ነይሩ። ካርመል ክትለዓል ዘይደለየ እስራኤል ግና ነታ ኣጋጣሚ ብስቕታ ክሓልፋ ይደሊ ነበረ። ተጣፊእና ነዊሕ ኮይኑ። ዝበለ ኖህ ስቕታ ምስ በዝሐ ዕላል ምኽፋት ግዴትኡ ምዃኑ ፈለጠ። እስራኤል ከም ተዛራቢ ስለ ዝፈልጦ ድማ ሓድሽ ናይ ስቕታ ባህሪ ምምጽኡ ከየሰከፎ ኣይተረፈን። ገጸይ ርኢ ምስ ኣበለ ብዕላል ይቕበለኒ ከም ዘይነበረ ኣብ ሕጂ በጺሑ ጥርቅም ይብል። ሓሰበ ብውሽጡ ካብ ስክፍታ ከይወጸ። ንስኻ ጠፊእካ። መለሰ እስራኤል ካብ ክሳድ ንላዕሊ። ዛይድ ከመይ ኣላ? ዘይደልዮ ርእሲ ከይለዓል ብምስጋእ ነቲ ዕላል ናብ ካልእ ንምጥምዛዝ ኩነታት ዛይድ ኣመልኪቱ ሕቶ ኣቕረበ። ናይ ሓባር ስእሊ ስለ ዘይብልና ሓንቲ ስእሊ ንመዘከርታ ንሰኣል። ዝበለ እስራኤል ሞባይሉ ኣብ ኢዱ ብምሓዝ ዝስእልዎም ሰባት ከቋምት ጀመረ። ካርመል ናይ ኖህ ስእሊ ከምጽኣላ ሓቲታቶ ስለ ዝነበረት ሕቶኣ ክምልስ ዝገብሮ ዝነበረ እዩ። ዝሓወይ፣ ብሓባር ደኣ ዘይትስእለና? ሻሂ ካብ ዝሰትዩ ዝነበሩ ዓማዊል ንሓደ ጸዊዑ ክስእሎም ሓበሮ። ካብ ቤት ትምህርቲ ሒዝና ብሓደ ከም ዘይተጓዓዝና ሓንቲ ስእሊ ዘይብልና እንታ ኖህ። ንተግባሩ ምኽንያታዊ ገበሮ። ሓቅኻ እኳ ኢኻ። በለ ኖህ ነቲ ናይ ስእሊ ነገር ብዓይኒ ቅንዕና ስለ ዝረኣዮ። ኣንታ ዛይድ ከ ኣላ ዶ? ናብ ዘይተመለሰሉ ሕቶ ተመልሰ። ኣላ። መለሰ ኖህ። ከመይ ኣላ? ሓተተ እስራኤል። ደሓን እያ። ኢሉ ዝመለሰ ኖህ ዕላሉ ብምቕጻል። ካብ ዓርካ ካብ እትፈላለ ንደሓር ጽቡቕ ለይቲ ኣይሓደረትን። መጻኢ ህይወታ የሕስበና ኣሎ በጃኻ። ንነዊሕ ዓመታት ተስፋ እናሃበ ዕድሚኣ ዘወድኣ መንእሰይ፣ ኣብዚ ቀረባ እዋን ኣማኒቱ ደኣ ትጥለሞ ነዛ መስኪን ሓፍተይ ርሕራሕ ኣቢልዋ። ገሊኦም ኣወዳት እኳ። ዘጋፍ ጸጉሪ ርእሱ ሓኸፍ ሓኸፍ ድሕሪ ምባል፣ ብዛዕባ ኣወዳት ምዝራብ ዘጽልኦ ክመስል ደቀቕቲ ኣዒንቱ ኣብ ልዕሊ እስራኤል ተኸለን። እስራኤል ነተን ኣብ ገጹ ዝፈጠጣ ምድቃቐን ኣዒንቲ ኳኽ ዘዘኻኽራ ኣዒንቲ ኖህ ስግኣት ፈጢረናሉ ኣንፈቱ ብቕልጡፍ ቀየረ። ሕልንኡ ምስ ኖህ ዓይኒ ንዓይኒ ክገጣጠም ኣየኽኣሎን። ብዛዕባ ካርመል እየ መጺአካ። ኖህ ሃንደበት ጉዳይ መምጺኡ ሓበረ። እስራኤል ዝፈርሖ ርእሲ ምስ ተላዕለ ግንባሩ እናደረዘ ኣብ ሓሳብ ኣተወ። ሕጂ ኸ እንታይ እዩ ክብለኒ? ኣዝዩ ተጨነቐ። ኖህ ዝብሎ ጥራይ ዘይኮነ፣ ንሱ ዝህቦ ግብረ መልሲ እውን ኣዝዩ ሓሰቦ። ብዛዕባ ካርመል ከተዕልለኒ ዘይኮነ፣ ገጽካ ምርኣይ እውን ኣዝዩ ኣጽሊእኒ ከም ዘሎ ኣይፈለጥካን ዘለኻ። ከም ቅድሚ ሕጂ ደብዳበ ጸሓፈለይ ክትብለኒ መጺእካ እንተኾንካ፣ ከይሰለጠካ ክትምለስ ኢኻ። በለ ብልቡ። እንተኾነ፣ ሓገዙ ሃንደበት ደው እንተ ኣቢልዎ ድማ፣ ኣብ ጥርጠራ ከይኣቱ ስግኣት ሓደሮ። እንታይ ደኣ ትም ኢልካ? ኖህ፣ ባህሪ እስራኤል ስለ ዝተቐየሮ ተገሪሙ ሓተቶ። ብተደጋጋሚ እመላለሰካ ስለ ዘለኹ ኣሰልኬካ ክኸውን እየ። እንተኾነ ጸገመይ ከማኻ ገይሩ ዝፈልጠለይ ስለ ዘየለ፣ ናብ ካልእ ክኸይድ ኣይክእልን እየ። ስለዚ ከም ቀደምካ ኩን እስራኤል። ሕጂ እውን ሓገዝካ ከድልየኒ እዩ። ተማሕጸኖ። እንታይ እየ ክሕግዘካ ኖህ? እስራኤል ግንፍል በለ። ስምዒቱ ክቆጻጸር ይኽእል ኣይነበረን። ንኖህ ዝልግሰሉ ሓገዝ ጠፊእዎ ኣይነበረን። እንተኾነ ኣብቲ እዋን ክሕግዞ ኣይደልን እዩ። ኖህ ዘይተጸበዮ ግብረ መልሲ ግር ኣበሎ። ኣዒንቱ ቀልባዕባዕ ድሕሪ ምባል ድማ ደነነ። ለማኒ ኮይኑ ዝሓለፎ ግዜ ኣተሓሳሲብዎ ኣስናኑ ሓርቀመ። ሰብ ክልምን ኣይነብርን እዩ። በለ ንነብሱ። እንተኾነ ዝሰምዖ ዝነበረ ድምጺ ውሽጡ ጎስዩ፣ ከም ቀደምካ ትሕግዘኒ እምበር። ኣዒንቱ ካብ ዝደነንኦ ኣልዒሉ ንእስራኤል ጠመቶ። ኣንታ ኖህ፣ ኣይትስከፍን ዲኻ? እስራኤል ከም ኣጀማምርኡ ብታህዋኽ መለሰ። ድሂሉ ሕቖኡ ከም ዝህቦ ክገብር ይደሊ ነበረ። ክሳብ መዓስ ኢኻ ብሓገዝ ሰብ ክትኸይድ? ቁሩብ ነብስኻ ክትኽእል ኣይትፍትንን? ብንዕቀት እናጠመተ ሓበሮ። ንካርመል ከተእምን ዘጥፋእካዮ ግዜ ካልእ ሰሪሕካሉ እንተትነብር። ዘረብኡ ከይወደአ ርእሱ ኣብ ምንቕናቕ ኣተወ። ንዓይ እውን ክትሓስበለይ ኣለካ። ኣብ ፍረ ዘይህብ ግራት ክመላለስ ኣይነብርን እየ። ከም ዝርእየካ ዘለኹ ጻማና ድኻም ጥራይ እዩ ዝመስል። ከምኡ ኣይትበል እስራኤል። እብል እምበር፣ እንታይ ደኣ ክብል ትጽበየኒ ኣለኻ? እዛ ኣፍቂርካያ ዘለኻ ጓል፣ ሕራይ ከም ዘይትብል እናፈለጥካ ስለምንታይ ተድክመኒ? ሕራይ ከም ዘይትብለኒ ከመይ ጌርካ ፈሊጥካ? ኖህ ብስንባደ ሓተተ። እስራኤል ርግጸኛ ኮይኑ ዝሕብሮ ዝነበረ ኮይኑ እውን ተሰምዖ። ፍርሕኻ ከምኡ እዩ ዝእምት። ዘረብኡ ኣመዓራረየ። ካብኡ ተረፈ ኣነ ዝፈለጥኩ የብለይን። ይትረፍ ትህበካ ግብረ መልሲ ገጻ እውን ርእየ ኣይፈልጥን እየ። ንሳ ግን ኣድናቒትካ እያ። ከም ግምተይ ሓንቲ መዓልቲ ደዊላትልካ ትኸውን እያ። ደዊላትልካ ኣይትፈልጥን? ቅንኢ ብዘንጸባርቕ ኣዒንቲ ጠመቶ። እስራኤል ስግኣት ኖህ ካብ ባዶ ዝብገስ ኮይኑ ስለ ዘይተሰምዖ ስምዒቱ ክሓብእ ፈተነ። ዝድውላለይ ኣዋልድ ክዝክረን እውን ዓቕሚ የብለይን። ኣላልየኒ ኢለካ ስለ ዝጠርጠርካኒ ኣየላለኻንን። ብዓይኒ ጥርጣረ ቀው ኢሉ ተመልከቶ። ኣንታ ኖህ፣ ሕስብ እሞ ብል። ወዲ ኣስመራ ዶ ኣይኮንካን? ክሳብ ክንድዚ ፍርሂ ቀቢርካ ትነብር? ፍርሂ ዘይፍወስ ኮይኑ እምበር ናብ ሕክምና ምወሰድኩኻ። ዘይዓቕምኻ ስለ ዝጠመትካ እኮ እዩ ድፍረት ከዲዕካ። ዓቕምኻ ናዲ። ካርመል ዓቕምኻ ኮይና ኣይትስምዓንን። ስምዒትካ እውን ብተደጋጋሚ ሓቢሩካ ኣሎ። ምኽንያት ፈጢሩ ካብ ካርመል ከርሕቖን ኢዱን እግሩን ክእክበሉን ደለየ። ብዛዕባ ካርመል ዝፈለጥካዮ ኣሎ ድዩ ኮይኑ? ኖህ መመሊሱ ብጥርጠራ ተሸመ። በቲ ዝሓበርካኒ መሰረት ትኾነካ ዝብል ግምት ስለ ዘይብለይ እየ ገምጋመይ ዝህበካ ዘለኹ። ልብኻ እውን እቲ ሓቂ ይነግረካ ኣሎ መስለኒ። ከምኡ እንተዘይከውን ክንድዚ ምፈራሕካያን። ፈራሕ ወዲ ፈጺሙ ብፍቕሪ ኣይዕወትን እዩ። ኣብ ምንታይ ደኣ ዕወት? ኣብ ህድማ። ኣባጨወሉ። ኣብ ህድማ እንዲኻ ትነብር ዘለኻ። ፊት ንፊት ረኺብካ ዝስምዓካ ተዛሪብካ እንተትኸውን ካልእ እትረፍ ምቐበጽካ። ንስኻ ግና ምስ ህድማ ተማሕዚኻ ትርብርብ እውን ኣይትመስልን። ክቐብጽ ዶ ደልየ? ፍቕሪ እኮ እዩ እዚ እስራኤል። ብድፍረት ሓበሮ። እንታይ ኢኻ ከም ዘይትፈልጥ ክትኸውን ደሊ? ሓደ እዋን ዝጀመርክዎ ስራሕ ኣብ ምዕራፉ ከየብጻሕኩ ኣይድቅስን እየ ኢልካኒ ኔርካ። ኣነ ድማ እዚ ናትካ ግና ምዕራፍ የብሉን ኖህ። ከይወደአ ኮለፎ። እስከ እቲ ምዕራፉ ንገረኒ። መወዳእታ ኣብ ዘይብሉ ጉዳይ እኳ ኢኻ ንዓይን ንዛይድን ከይተረፈ ኮለል ተብለና ዘለኻ። ከም ዝሓስብ ንገለ ካልኢታት ኣብ ስቕታ ብምዕቋብ፣ ኣብዚ ዝሓለፈ ኣዋርሕ እስከ እንታይ ጌርካ? ንካርመል ከምቲ ዝግባእ እኳ ክትሪኣ ዘይከኣልካ። በጃኻ ግደፈና ኖህ። ኣእዳዉ ብምስንዳው ኣንጸርጸረ። ሓቅኻ ኢኻ፣ ዝገበርኩ የብለይን። እንተኾነ ንተግባረይ ይቕሬታ ጌርካ ሓንቲ ናይ መወዳእታ ደብዳበ ጸሓፈለይ። ኣይጽሕፈልካን እየ። ብትሪ ሓበሮ። ኖህ ዝብሎ ጠፊእዎ ብዝሓዘነ ገጽ ቀው ኢሉ ተመልከቶ። ኣዒንቱ እውን ንብዓት ክቖጽራ ደለያ። ተወሳኺ ዘረባ ክዛረብ ዓቕሚ ኣይነበሮን። ዓቕሚ እንተዝረክብ እውን ዝሓናንቖ ዝነበረ ስምዒት ቃላት ከሙሉቕ ኣይምሓገዞን። ኣብ መንጎ እስራኤልን ኖህን ስቕታ ነገሰ። ኖህ ኣብ ትካዘ ክሽመም እንከሎ፣ እስራኤል ብኣንጻሩ ክብሎ ዝደሊ ስለ ዝበለ እፎይታ ተሰምዖ። ካርመል ምስ ዛይድ ብቖጸራ ምስ ተራኸባ፣ ክበርሃላ ናብ እትደልዮ ሕቶ'ያ ኣእትያታ። ሓደ ነገር ክሓተኪ። ብምባል ድማ ጽሩያትን ፍሩያትን ኣዒንታ ኣብ ልዕሊ ዛይድ ተኺላ ክትሓስብ ጀመረት። ናይ ደሓን ድዩ? ዛይድ ኣብ ገጽ ካርመል ትሪኦ ዝነበረት ስምዒት ደስ ስለ ዘይበላ እናተጠራጠረት ጠመተታ። ናይ ደሓን እዩ። ኢላ ዝመለሰት ካርመል፣ ሓደ መዓልቲ ሓወይ ኢልኪ ዘላለኽኒ ወዲ ብሓቂ ሓውኺ ድዩ? ብምባል መብርሂ ሓተተት። እዚ ሕቶ ሃንደበት ዝኾና ዛይድ ግርህ ኢላ ክትምልስ ኣይፈቐደትን። ስለምንታይ ሓቲታትኒ? ዝብል ሕቶ ስለ ዘጨነቓ ደጋጊማ ሓሰበት። ገለ ዝፈለጠቶ ጉዳይ ደኣ ከይህልዋ? ዝብል ጥርጣረ ሓደራ። ቆመና ሓወይ ኣይኮነን። ሓሰወት። እንታይ ደኣ ሓወይ ትብልኒ? ዕቱብን ብድሕሪኡ ጽቡቕ ስምዒት ዘይነበሮን ሕቶ ኣብ ልዕሊ ዛይድ ሰዓበ። እዋይ፣ እዚ ደኣ እሞ እንታይ ሓድሽ ነገር ኮይኑ እንተ ካርመል? ንሓውኻ ጥራይ ዲኻ ሓወይ ትብሎ? ንሕቶ ብሕቶ መሊሳ ተጸበየት። ብዛዕባ ኖህ ዝሰማዕክዎ ስለ ዘለኒ ከጻሪ ኢለ ዝገብሮ ዘለኹ እዩ። ብምባል ርእሳ እናነቕነቐት ዝም በለት። ደጊምኪ ከተራኽብኒ ትኽእሊ ዶ? ንመን? ሰንበደት ዛይድ ዘይሓሰበቶ ሕቶ ስለ ዝገጠማ። ደሓን፣ እንተረኺበዮ ሓደ መዓልቲ ከራኽበኪ እየ። ዘረባኣ ኣተዓራረየት። ናይ ደሓን ዲኺ ግና? ናይ ደሓን እዩ፣ ከዕልሎ ስለ ዝደለኹ እየ። ሞባይል ክንድውለሉ ንኽእል? ሞባይሉ የብለይን። ደሓን ግዜ እሞ ሃብኒ፣ ባዕለይ ደዊለ ከራኽበኪ እየ። ኣይትህወኽን ኢኺ ሓቀይ? ተዋስአት ዛይድ። ብዙሓት መልሲ ዘድልዮም ሕቶታት ግና ናብ ኣእምሮኣ ይውሕዙ ነበሩ። ዛይድ ገዛ ምስ ኣተወት ናብ ኣእምሮኣ ዝመጸ ሓሳብ፣ ካርመል ብዛዕባ ኖህ ዝፈለጠቶ ኣሎ ዝብል ነበረ። ኖህ ናብ ቤት ክሳብ ዝኣቱ ብታህዋኽ ትርበጽ ዝነበረት ዛይድ፣ እዋን ምሳሕ ስለ ዝነበረ ሓዋ ክኣቱ እምነት ኣሕዲራ ክትጽበ ጀመረት። ኖህ ናብ ቤት ምስ ኣተወ፣ ዛይድ ክትርበጸሉ ዝወዓለት ጉዳይ ትብዓት ረኺባ ክትዛረበሉ ኣይደፈረትን። ንካርመል ኣመልኪቱ ዝዝረብ ዘረባ ንሓዋ ጥዕና ከም ዘይህብ ስለ ዝገመተት፣ ሓሳባ ክትቕይር ተገደደት። ንእስራኤል እሞ ክድውለሉ ዝብል ሓሳብ ስለ ዝመጻ ድማ፣ ካብ ቅድሚ ሓዋ ግልል ንምባል ንደገ ወጸት። እስራኤል ስለ ዘይተቐበላ ግና፣ ሓድሽ ወረ ክትህቦ ኣይከኣለትን። ዛይድ ንገዛ ተመሊሳ፣ ነቲ ብዝተሰላቸወን ብዝተከዘን መንፈስ ደሪቑ ዝነበረ ሓዋ ሰሰሪቓ ጠመተቶ። ናብ ቤት ክኣቱ እንከሎ ሰላም ከም ዘይበላ ትዝ ኢልዋ ድማ፣ ተግባሩ ንመጀመሪ ዘረባ ክትጥቀመሉ ደለየት። እንታይ ደኣ ሰላም ሓዲግካዮ ዲኻ? ከም ኣባጊዕ ጽምብር ትብል? ኣባጊዕ ዝሕሸን ፈሊጠን ይኾና። ትም ንሰብ ዋላ ሓንቲ ይገብሮን እዩ። እኳ ደኣ ዘረባን ረኣዩኒ ምባልን እዩ ጸገም ዘምጽኣሉ። ከም ጠበቕ ነዊሕ ርእሱ ድሕሪ ምንቕናቕ፣ እስራኤል ድማ ክኽበር ጀሚሩ። እናስተማሰለ ሓበራ። እንታይ ኢኻ ትብል ዘለኻ? ሓብቱ ዝሰምዓቶ ዘረባ ግር ኣበላ። እንታይ እዩ ንስኺ ቀልጢፉ ዘይርድኣኪ? ሕርቃኑ ኣብ ሓብቱ ከውጽእ ዝደለየ ኖህ ኣጉባዕብዐ። ዓቢ ነገር ሓሲብዎስ ድሕሪ ሕጂ ደብዳቤ ኣይጽሕፈልካን እየ ኢሉኒ። ኣየ እዛ ካርመል እዚኣ፣ በለት ዛይድ ናይ ውሽጣ ውሽጣ ጌራ። ኣብ መወዳእታ ኣበያ ክተውድቐካ እንታ ኖህ ሓወይ? ካርመል ዘምጽኣቶ መዘዝ ምዃኑ ዝኣመነት ዛይድ ስምዒታ ገለጸት። ኣውዲቓትኒ እንድያ። ከምቲ ገጣሚ ሳሙኤል ኣልመደ ኣብ ሓንቲ ካብ ደርፍታት ጣኒቆ፣ ኣምላኽ ንዕግበቱ ፈጢሩኪ፣ ተረካቢ ዓድዋ ንሓመልኪ ዝበሎ፣ ብሕማም ማሲነ ጸማልያ እንድየ ኮይነ ዘለኹ። ካብዚ ዝዓቢ ውድቀት ኣሎ ድዩ ዛይድ? እሞ ስለምንታይ ኣብ ዘይከውን ኣሚንካ ነብስኻ ትሃሲ? ስምዒታ ብምቁጽጻር ስኢና ጨደረት። ሰብ እኳ ኣብቲ ይኸውን ዝብሎ ጥራይ እዩ ዝደክም። ክንደይ ደብዳቤታት ዲኻ ኣብጺሕካላ ዘለኻ? ኣብ ኢድ ካርመል ዝኣተወ ደብዳቤታት እንታይ ኣፍርዮም ኢልካ እባ ሕሰብ። ክሳብ መዓስ ኢኻ ብኸምዚ ክትቅጽል? ኖህ ናይ ሓብቱ ዘረባ ቅጭ ኣምጺኡሉ ርእሱ ድነነ። ዛይድ ዘረባኣ ብምግታእ ኖህ ክሳብ ዝቐንዓላ ተጸበየት። ኖህ ግና ንዝደነነት ርእሱ ብኢዱ ደጊፉ ናብ መሬት ምድፍኡ ቀጸለ። እዛ ጓል ካብ ፈለማ ከም ዘይትኾነካ ሓቢረካ እየ። ኣብ ኣስመራ ኣዋልድ መሊኤን እንከለዋ ካርመል ኢልካ ይምወት ድዩ? እተን መሊኤን ትብልየን ዘለኺ ኣዋልድ ንዓኣ ድየን ዝመስላ? ኣባጨወ። ካርመል ርግጸኛ ካልኣይቲ ዘይብላ ጎርዞ እያ። ነዛ ዓለም እዚ በይና ሓንቲ ኮይና ድማ እያ ተፈጢራቶ። ካልኣይቲ የብላ ሳልሰይቲ። እዛ ዓለም እዚ ንካርመል ዝመስላ ተወሰኽቲ ቆናጁ እንተዝፍጠሮ ዓይንና ምስኣ ጥራይ ምጸደፈን። ተጸሊልካ ኢኻ መስለኒ። ብፍቕሪ ምጽላል ጽድቂ እዩ። ብሰንኪ ካርመል ክጽለል እንተኾይነ ዋላ ሕጂ እጸለል። ንስኺ እንታይ ዶ ሓጊዝክኒ ኢኺ? ከይጽለል ትሰግኢ እንተኾንኪ ካልእ ይትረፍ ነዛ ዓይነይ ክሪኣ ዘይትተሓጋገዝኒ። ምስጢራታ ፈቲሽኪ ዘይትሕብርኒ። ካባኺ ንላዕሊ እስራኤል ዝሓገዘኒ በዝሕ። ዛይድ ናይ ሓዋ ነድሪ ኣብ ሽቑረራ ሸመማ። ካብ ምዝራብ ስቕ ምባል ይሓይሽ ኢላ ስለ ዝሓሰበት ድማ ኣድህቦኣ ኣብ ስራሕ ገዛ ጸመደቶ። ኣብዚ ቀረባ መዓልታት ተራኺብክን ነይርክን ዶ? ድሕሪ ካልኢታት ስቕታ ምንጋሱ ኖህ ሕቶ ኣበገሰ። ኣይተራኸብናን። ቅጭ ዝመጻ ዛይድ ቅልጥፍ ኢላ መለሰትሉ። ተወሳኺ ሕቶ ከይሓታ ንምስንባዱ ተገርጫ ከም ዝመለሰትሉ ትፈልጥ ነበረት። ኖህ ግና ናይ ሓብቱ ምግንጫር ተስፋ ከየቑረጾ ሕቶታቱ ቀጸለ። እንታይ ኣጋጢሙ ድዩ? እንታይ ከ ዘየጋጥም? ኣብ ቅድሚኣ ኣልኮል ከም ዘይሰተኻስ እንታይ ኣጋጢሙ ድዩ ትብል? ንዓይ እኳ ክብሪ ዘይሃብካኒ። ብድሕሪኡ ኣብ ልዕለይ እምነት ኣጥፊኣ ስግኣት ሓዲርዋ ትኸውን እያ። ከምኡ እንተዘይትኸውን ቆጺረያ ኣይምጠለመትንን። እዋይ ኖህ ብድድ በለ። እምበር ዶ መን ምዃነይ ፈሊጣትኒ ኣላ? ጅግንነቱ ከም ዝገልጽ ሓኔታይ የማነ ጸጋም ተነዋነወ። ስም ካርመል ኣድሚጹ ክፍክር ፈለምኡ ነበረ። ዛይድ ተግባር ሓዋ ኣስሓቓ። በጃኻ ኖህ፣ ናይ ቀደም ኣካይዳኻ ይሕሸካ። ፍቕሪ ንዓይ ከም ዘይጠቐመ ርኢኻዮ ኣለኻ። ካባይ ክትመሃሮ ዝግባኣካ ብዙሕ ነገራት ኣሎ። ካርመል ትኹን ካልኦት ኣዋልድ ንፍቕሪ ክምነያኻ እንተኾይነን፣ ንሳተን እውን ምስ ዘፍቅራኻ እየን። ሕልሚ ይደጋገም ትርጉም ዘለዎ ከይመስለካ። ንዓናይ ማይ ጨሎት ከሕጽበካ። ብድሕሪኡ ነዛ ጓል ኣምላኽ ካብ ልብኻ ቡንቁር ኣቢሉ ከውጽኣ እዩ። ጽባቐ ኣሚንካስ ክንድዚ? ጽባቐ ደኣ ኣይመታለልን ድዩ እንታ ኖህ ሓወይ? ንጓል ጽባቐኣ ንወዲ ኣዘራርብኡ ርኢኻ ኣይፍረድን እዩ። እታ ጽብቕቲ ኣበረኛ፣ እቲ ተዛራቢ ወዲ ድማ ሓሳዊ ክኸውን ይኽእል እዩ። ካርመል እውን ከምቲ ክላለያ እንከለኹ ዝመሰለትኒ ኣይኮነትን። እንታይ ክትብሊ ኢኺ ደሊኺ? ብጥርጠራ ተኪሩ ጠመታ። ዝሓባእክለይ ነገር ከም ዘሎ ተረዲኡኒ ኣሎ። ትፈልጥላ ዓርኪ ኣለዋ ድዩ? ኣነ ዝፈልጠላ ዓርኪ የብለይን። ክሳብ ሕጂ ዓርኪ የብላን ዝብል ግምት እንተለካ ግና ጌጋ እዩ። ዓርኪ የብላን ኢልካ ዲኻ ትሓስብ? የብላን እወ። እንተዝህልዋ ምስ ዓርካ ሻሂ ክሰቲ መጋጠመትኒ። ዛይድ ዘረባ ናይ ሓዋ ገሪምዋ ክምስ በለት። ኣይትስሓቒ። ኣጓጠጠላ። እዋ፣ እስሕቕ እወ። ኣበይ ሻሂ ከም እትሰቲ ትፈልጥ ዲኻ? ኣብ ዝረኸበቶ ሻሂ ትሰቲ ዲኸ ዝመስለካ? በጃኻ ሱቕ ኢልካ ዘይከውን ዘረባ ኣይትዛረብ። መበል 44 ክፋል ተኸታታሊት ልብወለድ ዛንታ ገያሺት ልቢ በዚ ተዛዚማ ኣላ። መበል 45 ክፋል ኣብ ዝቕጽል ተኸታተሉ።